ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? ከምቲ ኣነ ጽቡቕ ዝቐነኽዎ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣይነው ተጣፊእና ቀኒና፣ ጠፊኤኩም ቀንየ ማለት እዩ። ስራሕ ገለ ቢዚ ገይረኒ ብኸምኡ እየ ጠፊኤ ነይረ። ሕጂ ግን ተመሊሰ መፅየ ኣለኹ። ሶ ናይ ሎማዓንቲ ቪድዮ ማለት እዩ፣ ካብ ናይ ካልእ ግዜ ቪድዮታት ፍልይ ብዝበለ ንእሽተይ ሓፍተይ ብዛዕባ ዘሎ ኩነታት ክዛረብ ደልየ ስለ ዝበለትኒ፣ እንታይ ከም ዝዛረብ ኣይፈልጥን እየ። ብሓንሳብ ሓቢርና ክንሰምዓ ኢና ማለት እዩ። ሶ ናብኣ ከብለኩም እየ። ሰላም ሰላም፣ ኣብ ሙሉእ ዓለም ትርከቡ ክቡራት ኣሕዋተይ፣ ኣነ ሓፍትኩም ኣርሴማ ምስግና እየ። ብመጀመርታ ንኹልኹም ኣብ ዝሃለኹም ሃለኹም ኣብ ስራሕኩም ዓወትን ኣሳልጦን ኣብ ህይወትኩም ከዓ ሙሉእ ጥዕናን ይምነየልኩም ማለት እዩ። ብምቕጻል ኣነ ሎማዓንቲ ናብ ዝመፀሉ ዘለኹ ምኽንያት ሕፅር ሕፅር ዝበለ መልእኽታት ከመሓልፍ ስለ ዝደለኹ እየ። ንሱ ከዓኒ ብዛዕባ ሃገርና ኤርትራ ይኸውን ማለት እዩ። እንታይ ክብል ደልየ ኣሕዋት፣ ንሕና ከም ኤርትራውያን መጠን፣ ንሕና ከም ስደተኛታት መጠን፣ ንሕና ከም ደለይቲ ፍትሒ መጠን ኩልና ኣብዚ ዘለና ሃገር ኮይንና ሰሙናዊ ሰልፊ ክንወፅእ ኣለና ማለት እዩ። ምኽንያቱ ከምቲ ኩልና ንሪኦ ንሰምዖ ዘለና ሃገርና ኤርትራ በቶም ናይ ደም ፀላእትና ኣምሓሩ ክትግዛእን ክትድመር ስለ ዝሕሰብ ዘሎ ማለት እዩ። ስለዚ ንሕና ከምኡ ክበሃል ከሎ ከዓ ንሕና ኩልና ኤርትራውያን ኮይንና ሓቢርና ብሓንሳብ ከም ዘይከውን ነቲ ክስታይ ክነፍርሶ ክንክእል ኣለና ማለት ነቲ ሓሳቦም ማለት እዩ። ምኽንያቱ ንሕና ኤርትራውያን ነምሓሩ ንፈልጦም፣ ክንደይ ናይ ኣዴታትና ጡብ ክቆርፁ ከለዉ፣ ክንደይ ክጭፍጭፉና ከለዉ፣ ክንደይ ክቐትሉና ከለዉ፣ ክንደይ ነቦናን ነደናን ኣብ ውሽጢ ኣትዮም ክቐትሉ ከለዉ ኢና ንፈልጦም። ስለዚ ኣምሓሩ ካብ ኣቦታቶም ጀሚርካ ንዓና ንኤርትራውያን ንሜረትና እምበር ንህዝብና ከም ዘይደልዩ እውን ኣረጋጊፆምልና እዮም። ንኤርትራውያን ሜረቶም እምበር ህዝቢ ኣይደልናን ኢሎም እውን ደምና ኣንኪዖም እዮም። ስለዚ ንሕና ኩልና ኤርትራውያን ብሓንሳብ ኮይንና፣ ኣብዚ ዘለና ሃገር ኮይንና፣ ሰላማዊ ሰልፊ እንዳወፃና ንዓለምና ክነስምዓ ክንክእል ኣለና ማለት እዩ። ንሕና ንዓለምና ክነስምዓ ዘለና፣ ንሕና ኤርትራውያን ን30 ዓመታት ብሓደ ዲክታተር ኢሳያስ ኣፈወርቂ ከም ዝተመራሕናን፣ ንሕና ኤርትራውያን ኣብ ሃገርና ናይ ፕሬዚዳንት ምርጫ ከም ዘይነካይድን፣ ንሕና ኤርትራውያን ንክንደይ ዓመታት ከም ዝተሰደድናን፣ ኣብ ኤርትራ ዘሎ ህዝብና ብጥሜት ክመውት ከም ዘሎን፣ ብዓቢኡ ከዓ እቶም ኣስታት 30 ዓመታት ፀሓይ ሪኦማ ዘይፈልጡ ጀጋኑ ኣቦታትና እውን ኣብ ኣንደርግራውንድ ይበልዩ ኣለዉ። መይቶም እውን ኣለዉ ኣይንፈልጥን ኢና ኢልና እውን፣ ዝኹሉ ጠቓሊልና እውን ንዓለምና ክነስምዓ ክንክእል ኣለና ማለት እዩ። ንዓለምና ክነስምዓ ንኽእል ከዓ ኩልና ኣብ ሓንቲ መስመር ከም ንመፅእን፣ ኩልና ኣብ ሓንቲ መስመር እንተመፂናን፣ ኩልና ኣብ ሓንቲ ሓሳብ እንተመፂናን ኢና ክነስምዖም ንኽእል ማለት እዩ። ኩልና እንተተሓባቢርና ከዓ ንሕና እቶም ኩልና ኣብ ስደትና ዘለና ኤርትራውያን፣ ኩልና ኣብ ስደት ዘለና ኤርትራውያን፣ ነቶም ኣብ ኤርትራ ዘሎ ህዝብና፣ ነቲ ኣብ ኤርትራ ኮይኑ ክዛረብ ዘይክእል ህዝብና፣ ነቲ ኣብ ኤርትራ ዘሎ ተወፂዑ ዘሎ ህዝብና ድምፂ ክንኮኖ ክንክእል ኣለና። ንዖም ጥራይ ዘይኮነ ህዝቢ ድምፂ ክንኮኖም ዘለና ከዓ ነዞም ኣብ ትግራይ መፂኦም ዝሞቱ ዘለዉ፣ ነዞም ዘይምልከቶም ኣትዮም ውግእ ዝሞቱ ዘለዉ ትሕቲ ዕድመ ኣሕዋትና እውን ንክንደይ እውን ይጠፍኡ ኣለዉ እዮም። ክንደይ ኣብ ዘይምልከቶም መጠን ትሕቲ ዕድመ ቆልዑ ክንደይ ይሞቱ ኣለዉ፣ ይረግፉ ኣለዉ። ስለዚ ንሕና ኤርትራውያን ፈጣሪ ይመስገን ኩልና ኣብ ስደት ዘለና፣ ኣብ ዓዲ ሕጊ ኢና ዘለና፣ ተዛሪብና ክነስምዕ ንኽእል ኢና። ኣብ ኤርትራ ዘለዉ እውን ተዛሪቦም ከስምዑ ኣይክእሉን እዮም። ስለዚ ኩልና ኮይንና ሓቢርና ንህዝብና ክንከውን ክንክእል ኣለና። እዚ እንተዘይጌርና፣ ሕጂ ንሃገርና እንተዘይመሊስናያ፣ ሕጂ ዝግባኣና እንተዘይጌርና ግን፣ ጽባሕ ንግሆ ንሕና ኤርትራውያን ኩሉ ሻዕ ኣብ ስደት ኢና ክንበሊ ማለት እዩ። ኣብ ስደት ስድራና እንዳናፈቕና፣ መሓዙትና እንዳናፈቕና፣ ዓድና እንዳናፈቕና፣ እንዳተሳቐና ኢና ኣብ ስደት ክንነብር። ስለዚ እዚ ከይመጻና ኸዓ ከምቲ ውሕጅ ከይመጸ መንገዲ ውሕጅ ጽረግ ዝበሃል ግን፣ እዚ ኩሉ ከይመጻና ግን መጀመርያ ኩልና ኤርትራውያን ብሓንሳብ ክንሰርሕ ክንክእል ኣለና። ኩልና ማለት እዩ፣ ኩልና ሓቢርና። ኩልና እንድሕር ደኣ ሓቢርና ኸዓ ዘይንስዕሮ ክስታይ የለን፣ ክንስዕር ኢና ኸዓ እንተ ኩልና እንተሓቢርና። ስለዚ ኩልና ኮይንና ብሓንሳብ ኣብ ሓንቲ፣ ኩሉ ሓንቲ ሓሳብ ተመርኪስና ንህዝብና ክንከውን ክንክእል ኣለና። ንሕና ኤርትራውያን ሕጂ ዘይኮና ንሓስብ ዘለና፣ ነቲ ጽባሕ ንግሆ ዝመጽእ ወለዶ ኢና ክንሓስብ ዘለና ማለት እዩ። ምክንያቱ እቲ ዝመጽእ ዘሎ ወለዶ ጽባሕ ንግሆ ንኤርትራስ እንታይ ጌርኩምላ፣ ከምዚ ኢልኩም እንዳተሳእኩም ከ፣ ከምዚ ኢልኩም ኣብ ሓደ ነገር ከም ኢልኩም ሱቕ እንተልኩም እንተኢሎምናሲ፣ ጽባሕ ንግሆ ንሕና መልሲ የብልናን። ስለዚ ሕጂ ክንዋጋእ ዘለና፣ ሕጂ ንሃገርና ክነድሕን ዘለና ግን ጽባሕ ንግሆ ንዝተሓተትና ንኽንምልስ እዩ። ጽባሕ ንግሆስ መልሲ ንኽንረክብ እዩ። ነቲ ዝመጽእ ዘሎ ወለዶ ጽቡቕ ታሪኽ ክንገድፈሉ ማለት እዩ። ኩሉ ሰብ ይመውት እዩ፣ ስጋ እውን ይመውት እዩ። ግን ታሪኽ ግን ኣይመውትን እዩ፣ መዋእሉ ኣብ ሂስትሪ ኣሎ። ስለዚ እዞም መዋእሎም ጸሓይ ርእዮማ ዘይፈልጡ ጀጋኑ ኣቦታትና ለይትን መዓልትን ከኣ ህዝበይ ከኣ ሎሚ ዶ የውጽኣኒ፣ ጽባሕ የውጽኣኒ ኢሎም ካብ ሰሙን ብተስፋ ይጽበዩና ኣለዉ። ኩሉ መዓልቲ እንዳተሃጠዩ ሎሚ ዶ ንወጽእ፣ ጽባሕ ዶ የውጽኡና ኸውን ህዝብና እንዳበሉ ብተስፋ ይጽበዩና ኣለዉ ማለት እዩ። ስለዚ ንሕና ኤርትራውያን ብዙሕ ስራሕ ዘለና፣ ብዙሕ ስራሕ ንገብሮ ነገር ኣሎ። ንሕና ኤርትራውያን እቲ ዘይዕውተና ነገር ከኣ ብሓንሳብ ስለ ዘይንሓብር፣ ነንሕና ስለ ዘይንደጋገፍ እዩ። እዚ ኩሉ ዓመታት እውን ዘይተዓወትና ማለት እዩ። 10 ዓመታት ሰሙናዊ ሰልፊ ወፂና ተቓሊስና ኢና፣ ግን ሕብረት ስለ ዘይነበረና ኣይተዓወትናን። እምበር ካብ ምዝራብ ዓዲ ወዓልናን። ግን ስለ ዘይንሓብር ገሌና ፍትሒ ንደሊ ንብል፣ ገሌና ጽቡቕ ኣለና መንግስትና ኢና ንድግፍ ይብሉ። ኩልናስ በቃ ክልተ ስለ ተኸፋፈልናስ ዓለም ክሰምዓና ኣይከኣለን። ዓለምናሲ ሕማቕ ድዮም ዘለዉ ጽቡቕ ድዮም ዘለዉ ኢሎስ ክፈላለዩና ኣይከኣሉን። ስለዚ ኣሕዋተይ ኩልና ኣብ ሓንቲ መስመር ኣብ ሓንቲ ሓሳብን ክንሓብር ክንክእል ኣለና። እንተ ሓቢርና ኸኣ ዘይንስዕሮ ጸገም የለን፣ ዘይንስዕሮ ሽግር የለን። ክንዕወት ኢና ኸኣ እንተ ጽዒርና እንተ ሓቢርና ከኣ። እዚ ጥርጥር ዘይብሉ ነገር እዩ። ስለዚ ኩልና ቀንዲ ቀንዲ ክንሓስብ ዘለና ነቶም መዋእሎም ኣብ እስር ቤት ኣብ ትሕቲ መሬት ዝበልዩ ዘለዉ ኣቦታትና፣ መዋእሎም ጸሓይ ርእዮሞ ዘይፈልጡ ኣብ ኣንደርግራውንድ ዝበልዩ ዘለዉ፣ ነቲ ዝመጽእ ዘሎ ወለዶ ንኹሉ ጠቓሊልና ማለት እዩ። ዓለምና እኮ፣ ዓለምና ከም ንሳቐ ዘለና ትፈልጥ ኣላ፣ ትርእየና፣ ጠፊእዋ ኣይኮነን። ግን እንታይ ደኣ ግን ሓቢርና ማራ ስለ ዘይንርብሾም፣ ከምቲ ዝድለ ሰሙናዊ ሰልፊ ስለ ዘይንወጽእ፣ ከም ዝድለ ስለ ዘይንርእዮም እምበር ጠፊእዎም ኣይኮኑን። ንሕና ንዓመታት ዓመታት ከም ተሳቐና ዓለምና ጠፊእዋ ኣይኮነን። ግን ሕብረት ስለ ዘይብልና እያ ከምዚ ሸለል ኢላትና ዘላ። ስለዚ ደጊመ ደጋጊመ ክብለኩም ዘሎ ክቡራት ኣሕዋተይ፣ ኩልና ኣብ ሓንቲ ንሕበርን ንፋቐርን ንሳነን ንሕና ንተሓጋገዝን። ከምኡ ጌርና ኸዓ ሃገርና ንምልስ። ብዙሕ ጽበየና ግን ሃገርና ክነማዕብል ኣለና። ሃገርና ክንሃንጻ ኣለና። ሃገርና ጽባሕ ንግሆ ሰላም እንተኾይኑ ክንሃንጾ ንኽእል ኢና። እቲ ክንሃንጾ ዘይንኽእል ግን ትሕቲ ዕድመ ዝኾኑ ህጻናት ግን ይረግፉ ኣለዉ። ስለዚ ደጊመ ደጋጊመ ክብሎ ዝኽእል ንሕበርን ንፋቶን ብሓደ ሓቢርና ንስራሕን ንጽዓርን እየ ክብል ዝደሊ። ኣብ መወዳእታ መልእኽቲ ከመሓላልፎ ዝደሊ ከዓኒ በዚ ኣጋጣሚ እዚ ከኣ ኣብ ልዕሊ ህዝቢ ትግራይ ዝግበር ዘሎ ውርደትን ቅትለትን ኣብ ደቂ ኣንስትዮ ዝግበር ዘሎ ዓመፅን ኣብ ህፃናት ዝወርድ ዘሎ ዓመፅን ግፍዕን እዚ ኩሉ ኣብ ትግራይ ዝግበር ዘሎ ጀኖሳይድ ብዓቕመይ ይኣክል ክብል ይፈቱ ማለት እዩ። ኩልና ኤርትራውያን ከኣ ኣብ ጎኒ ተጋሩ ኣሕዋትና ኮይንና ኩልና ከኣኒ ድምፂ ክንኮኖም ክንክእል ኣለና። ክንክእል ኣለና ጥራይ ዘይኮነ ግዴታና እዩ። ምኽንያቱ ተጋሩ ኣሕዋትና ትማሊ ኣብ ሳሕል መፂኦም እውን ንዓና ድማ ኣፍሲሶምና እዮም ንኤርትራ። ትማሊ ተሰዲድና ክንመፅእ ከለና ንዕማ እስኪ እዞም ደቀይ ኢሎም እውን ዓንጊሎምና እዮም። መገዲ እውን ሓቢሮምና እዮም። ንክንደይ ዓመታት ኣቐሚጦምና እዮም። ስለዚ ክንሕግዞምን ድምፂ ኣብ ጎኖም ኮይና ድምፂ ክንኮኖም ይግባእ እዩ። ስለዚ ደጊመ ኣብ ትግራይ ዝወርድ ዘሎ ዓገብን ግፍዕን መወዳእታ ዘይብሉ ቅትለትን ኣብ ማእከል ሃገሮም ኮይኖም ይጨጨፉን ይቕተሉን ኣለዉ ማለት እዩ መዓልታዊ። ስለዚ ኩልና ኮይና ድምፅና ንኹኖም፣ ኩና ንሕና ንተሓጋገዝ፣ ንፋቶ፣ ንፋቐር። እዚኣ ክብለኩም ዝደሊ። ኣብ መወዳእታ ክብሎ ዝደሊ ከዓኒ ኩልና ሸለልትነት ገዲፍና፣ እንታይ ገደሰኒ ምባል ገዲፍና፣ ኩልና ንሃገርና ጠንኪርናን ሓቢርናን ንስራሕ ክብል እደሊ። ንኹልኹም ከዓኒ ኣብ ዘዘለኹሞ ሰላምን ፍቕርን ጥዕናን ይምነየልኩም ማለት እዩ። በዚ ኣጋጣሚ እዚ ከዓ ንሓፍተይ ከዓ ሸር፣ ሳብስክራይብ፣ ኮመንት፣ ላይክ እንዳገበርኩም ከዓ ስፖርት ክትገብርዋ በዚ ኣጋጣሚ እዚ ብኽብሪ ይሓትት ማለት እዩ። የቐንየለይ።